ነመስግነካ ኣለና። ሕጂ ድማ ስለ ህዝብና፣ ስለ ሃገርና፣ ስለ መራሕትና ሰናይካ ክርእዩ ንልምን ኣለና። ባዕልኻ ንመሬትና ተንክፋ፣ ንሰማያትና ማይን ፀሓይን በብእዋኑ ከውርድ ባዕልኻ ርዳእ። ንሃገርና ብሰላምካ ሕፀሮ። ነዛ እንነብረላ ዘለና ሃገር ድማ ባዕልኻ ባርካ። ነፍሲ ወከፍ ኣብዛ ቤት እዚኣ ዘሎ ኩሉ ድማ ሎሚ ንግሆ ዘድልዮ ንስኻ ትፈልጥ። ኢድካ ባዕላ ተንክፎ። ክመፁ ደልዮም ክመፁ ዘይከኣሉ ከከም ምኽንያት ኣብ ዘዘለዎ ምስኦም ኩን። ንዓና ድማ ባዕልኻ እዝኒ ልባትና ክፈት። ብኢየሱስ ክርስቶስ ስም ኣሜን። ከመይ ሓሊፉ ኣውደ ዓመታት በዓላት? ኣባጊዕ ተበሊዖም ዶ? እዛ ማይክሮፎን ክንድቲ ኮነት ትዋጋእ እንደላ ትመስል። ዝኾነ ኮይኑ፣ ከመይ ቀኒኹም? እሺ፣ ኣብዚ ሓድሽ ዓመታት ክኸውን ከሎ ሓደ ዝፈትዎ ነገር ኣሎ። እሱ ኸዓ መፅሓፍቲ ምግንፃል እዩ። ሕጂ፣ ዋላ ኣብ ናይ ዓለም ዋላ ኣብ ናይ መንፈስ ምግንፃል መስልዎ የለን። ተመክሮ ከም ዝመሃረኒ ከምዚ ዘማራይ ክብሎ ዝፀንሐ ኣብ ዘመንና ሲ ሎም መዓልቲ ባይ ዘ ወይ ፈርስት ሳንደይ ናይዚ ዓመት እዚኣ እያ፣ ናይ 2025። ሕጂ እግዚኣብሔር ዝባረኸን ሰሙናት መዓልትታት ክንሕልፍ እንታይ ክንገብር ኣለና፣ እንታይ ክንሓስብ ኣለና፣ እንታይ ክንስተንትን ኣለና ኢሎም እቶም ናይ መፅሓፍ ቅዱስ ኤክስፐርትስ ተሓቲቶም። ሕጂ ክትፈልጦ ዘለና ጥቕሲ ነፍሲ ወከፎም ነንበይኖም እዮም ክብኡ፣ ግን መብዛሕትኡ ሲሚላር እዩ። ሓደ ኣይደንቲፋይ ዝገበርዎ ነገር እንታይ እዩ? ሎሚ ብዚ ዘመንና በዚሑ ዘሎ ኣንግዛይቲ፣ ዓቕሊ ፅበት ብትግርኛ። እቲ ናይ እንግሊዝ ቃል ይበልፅ፣ ይደምቕ፣ ርዳእካ ዕርዩ ካብቲ ናይ ትግርኛ ቃል። ኣብቲ መፅሓፍ ቅዱስ ሳይድ ባይ ሳይድ ክትሪኦ ከለኻ ንኣሽቱ ዓቕሎም ፀቦም፣ ማእኸል ዕድመ ዘለዉ ዓቕሎም ፀቦም፣ ዝሰኣኑ ዓቕሎም ፀቦም፣ ዝተምሃሩ ዓቕሎም ፀቦም፣ ዘይተምሃሩ ዓቕሎም ፀቦም፣ ዝፈልጡ ዓቕሎም ፀቦም፣ ንፈልጥ ኢና ዝብሉ ከዓ ዓቕሎም ፀቦም። ኩሉ ዓቕሊ ፅበት ኮይኑ። ሓደ ሲ ገንዘብ በዚሕዎስ ካብቶም ሪሰርች ዝገበሩሎም ሲ ዓቕሉ ፀቢብዎ። ስለዚ ዓቕልና ከይፀበበና በታ ዘላትና እንዳመስገንና ክንነብር ሲ፣ እንታይ ክንገብር ይግባአና እዩ ዝርእስቲ ናይ ሎሚ። ሕጂ እሶም እንታይ ሂቦም እቶም ናይ መፅሓፍ ቅዱስ ሰባት ምሳይ ዕሬ ዝመረፅኩዋ እዚኣ ብዙሕ ስብከት ኣይደለዩን። That was not theirs። እንታይ ገይሮም? ጥቕስታት ሂቦም ናብ ዓላ ከነንብቦ ክንሓስበሉ ኣስተንትኖ ኢሎም። ሕጂ ሓደ ጥቕሲ 20 ኸውን ሂቦም ነይሮም። ሓቂ ሓይሽ ከዳልዋ ከለኹ 10 ደቂቕ ክሰርቕ እየ ኢለ እንዳሓሰብኩ መፅየ። ኣብ መገዲ ጭርተ ኢላ ስልኪ ተልዕልዋ። 10 ደቂቕ ቁረፅ ተባሂለ። ስለዚ ክቃለስ እየ ምስ ግዜ። ኣርእስተይ ሓድሽ ምጅማር እዩ። ዝበለፀ ብህይወትካ ሓድሽ ምጅማር እኮ ኩሉ ግዜ ፅቡቕ እዩ። ኣነ ሰቨራል ታይምስ ሓድሽ ዓዲ፣ ሓድሽ ቦታ፣ ሓድሽ ትምህርቲ ቤት፣ ሓድሽ ስራሕ ክጅምር ከለኹ I feel different። ኣእምሮ ይኽፈት። ነቲ the same ሽግራት ሲ ብፍሉይ ዝበለ ይሪኦ። እንታይ ይገብሩ ነይሮም ኣብ ሃገርና ሲ እንድሕር ሓዚንካ ኮፍ ኢልካ ተኸሚኻ ንዓና ኢሎም ንከተማ ወስዱኻ። Just so your brain will be fresh። ሕጂ ሓድሽ ምጅማር ክኾነልና፣ ኣረኣእያና ናይ ክርስቶስ ኣረኣእያ ክህልዎ፣ ብርሃን ኣምላኽ ክረኣየና ሲ እንታይ መፅሓፍ፣ ናይ መፅሓፍ ቅዱስ፣ ኩሉ መፅሓፍ ቅዱስ መቸም ዕላማ ኣለዎ። ሓንቲ ነጥቢ እውን ዕላማ ዘይብላ የለን። ነገር ግን ሲዘንስ ኣሎ ናይ ላይፍ። እዝንኻ ዝሰምዖ ኣሎ። ነቲ ዘለኻዮ ኩነታት ፓርቲኩላርሊ ብርሃን ደብርሃሉ ኣሎ። ኣይኮነን ዶ? ከምኡ እዮም እዚኦም መሪፆም። እዚ ሓድሽ ዓመት ንዓና ሰላም ዝበና፣ ኣረኣእያና ዝልውጦ። ምስቲ ግዜ ክንጨፍ ስለ ዘለኒ መጀመርያ ኣነ እንታይ ሳጀስት ክገብር እየ? ብዝተኻእለ መጠን ዘክርዎ እንተን ጥቕስታት ንዓይ ህይወተይ ለዊጠናን እየን፣ ንዓኹም እውን ህይወትኩም ክልውጣኹም። ኩለን ከዓ ንፈልጠን ኢና፣ ግን ብሓንሳእ ግሩፕ ገይሮም ሰንበብካያ ደጋጊምካ እቲ ዘይንፈልጥ ሓንቲ ጥቕሲ የላን። ዛንታ ከይነግር ምእንቲ ቅልጥፍ ኢለ ሓሲበ ነይረ እሞ፣ ኣነ ብምንታይ ፈትየዮ? ሓንቲ ካብ ነዚኣ ዝፈተኽዋ፣ ሓደ ግዜ ሓደ ሰብ ናብዚ ቤተ ክርስቲያን ኣምፅኤ። ካልኣይ ግዜ እየ ዝወቅስ ዘለኹ በዚኣ። ስድራ ቤቱ ክርስቲያን እዮም። ቨሪ ሳክሰስፉል ናይ ሳይንስ ተማሃራይ እዩ። ሕጂ ሒኹ ኢለ ዕረፍቲ ናብዚ ከም ዝወስድ ገይረ ከይተዛረብኩ ናብዚ ኮንፈረንስ ነይሩ ናብዚ ምፅኤ መፂኡ ኩሉ። ምክንያቱ ወለዱ በጃኻ ናብ ቤት ኣምላኽ ውሰዶ እንዳበሉ ክንደይ ግዜ ዝዛረቡኒ ነይሮም። መፂኡ ብታ ድሕሪት ኮፍ ኢልና ክልቴና። ኣይተዛረበን። ሕጂ እቲ ኮንፈረንስ ዝገብር መፂኡ። እንታይ እሞ ክብለኩም እየ? ቴዎሎጂ ስኩል ዘለኻ እዩ ዝመስለካ። ኣብ ናይ ኦሪት ዘፀኣት ሓንቲ ጥቕሲ ወሲዱ ንዓ ከምዛ ዓለባ ሳሬት ስሕብ ኣቢልዋ። ቀዳማይ መዓልቲ መፂኡ እቲ ዓርከይ፣ ካልኣይ መዓልቲ መፂኡ፣ ሳልሳይ መዓልቲ በል ግደፈኒ ክዓርፍ ኢሉኒ። ብዛዕባ ክርስቶስ ኣይሰምዐ፣ ብዛዕባ ህይወት ኣይሰምዐ፣ ብዛዕባ እቲ ዓቕሊ ጽበት ኣይሰምዐ፣ ብዛዕባ እቲ ኣእምሮኻ ምጽራይ፣ ምስ ኣምላኽ ምንባር ከመይ ጌርካ ዋን ትኸውን ከይሰምዐ፣ ብኣ ምስ ጠፍአ ክሳዕ ሕጂ ጠፊኡ ኣሎ። ክሳዕ ሕጂ ካልኣይ ኦፖርቹኒቲ ይምነዮ። ተራኺብና ነርና ኣብ ዲሲ፣ ግን እቲ ኦፖርቹኒቲ ተፈጥረን። ስለዚ ብኡ እዮም እዞም ናይ መጽሓፍ ቅዱስ ሲ ሒዝካያ ክትከይድ ዝደልዩ ሰባት ዝደልዩ ዘሎ። ቀዳማይ ንቢንያም ሰዲደሉ ነይረ፣ ጥቕሲ ምናልባት ተልዩ፣ ኤርምያስ 29:11 መጀመርያ ኣንብብዋ ኢሎምና። ኣነ ዝሓስበልኩም ዘለኹ ሓሳብ ኢሉ፣ as we start 2025 ሓደ ነገር ሓስበልኩም ኣለኹ። እንታይ እዩ? ፍጸምታ ተስፋን ክበኩምስ እንታይ ግበሩ? ሓሳብ ደሓን እምበር ናይ ክፉእ ኣይኮነን። ኣይገርምን? ይብል፣ መን እዩ ዝብል ዘሎ? ፕሬዚደንት ትራምፕ ይኮነን ከምኡ ዝብል ዘሎ። ሶኒ ሕራይ እምበለ ሶኒ ምተለውጥ። እግዚኣብሔር ባዕሉ ይብል ኣሎ። እንታይ ይብል ኣሎ? ኣይጠራጠሩ፣ ይትፍርሑ። ኣንግዛይቲ ካብ ነብስኹም ወስድዎ። ኦልሬዲ ኣነ ፕላን ገይረ ጨርሸ እየ። ጨርሸ ዘለኹ ብዛዕባኻ፣ ብዛዕባኺ፣ ብዛዕባኹም ሓሳብ ደሓን እዩ። ከምቲ ንስኹም ትርእይዎ ዘለኹም ናይ ጭንቀት ኣይኮነን። 25 ዓመተ ምህረት ከተመስግኑ እየ ደልዮ። ኣነ ኣይኮንኩን ዝብል ዘለኹ፣ መጽሓፍ ቃል ኣምላኽ እዩ ዝብል ዘሎ። ኣብተን እንግሊዝ ዝተጠቐሙለን ቃላት ፈትየን። I know እግዚኣብሔር ዝብል ዘሎ ገምት ኣይኮንኩን ገለመለ። I know። እቶም ጸሓፍቲ ነዚ ኣስሚሮምላ ደጋጊም። I know ዝብሎ ዘለኹ ፈልጠ እየ። ኣብዛ ጁባይ እንታይ ከም ዘለዋን መፋትሒ ከም ዘለዋን I know። I know that። ጥርጥር ኣይብሉን። ዋላ ንስኹም ትእመኑ ይትእመኑ፣ ኣነ መፋትሒ ኣለዋን ጁባይ። ስኻ እግዚኣብሔር ሂቡና ዘሎ፣ ቀሪቡልና ዘሎ ፕላን፣ ፕላን ናይ ደሓን እዩ፣ ናይ ቅሳነት እዩ። እዛ መዝሙር፣ እዛ ጥቕሲ እዚኣ ኣብ ሓንጎልኩም ፕሮግራም ገበርዋ ኢሎም። ኩሉ ግዜ እግዚኣብሔር ካብቲ ደሓን ዘይመስል ነገራት እውን ደሓን ከውፅእ እዩ። ካብቲ ሰላም ዘይመስል ነገራት ሰላም ይወፅእ። እዚኣ እንዳገበርኩ ከለኹ ሓንቲ ዛንታ መፅያትኒ። ሓደ ግዜ ሲ መሃይምነት መሃሩ ተባሂልና ኣብ ማርቲን ሉተር ክሳይ ነይሩ፣ ፕሮግራም ነይሩ፣ ማርቲን ሉተር ዝበሃል ቤት ትምህርቲ። ሕጂ እንዳጎየ ሰብ ዝመፅእ፣ እዘን ኣዴታት እንዳፈርሓ፣ ሰዓት 3 እቲ ዳይሬክተር ዝነበረ ሓያል እዩ። 5 ደቂ ተደንጒኻ ብፀርፊ፣ ዋላ መምህር ኩን ዋላ ተምሃራይ ኩን። ሕጂ 1 ሰዓት ምስ ኣኸለ ዓጠጥ እንዳበለ መፅእ። ኣንታ ቀልጥፍ እባ ብሎ ኣሎ። ደንጉዩ። ካልኣይ መዓልቲ ቀልጥፍ እባ ኢልዎ። ወዮ ኩሉ እዩ ትፈርሖ እቲ ዳይሬክተር። ሕጂ እቲ በቲ ግዜ እቲ ዝነበረ ገለ ይሰርሕ ኣሎ፣ ምስ መንግስቲ ርክብ ኣለዎ እሞ ኢሉ ተፈሪሑ፣ ብግዜ ደርጊ እዩ። ስማዕ ኢልዎ ነቲ ዳይሬክተር፣ ኣነ እኮ ኢልዎ ካብ ሃመማ ሓኸለ ዘውፅእ ሰብኣይ ኢልዎ ነቲ ዳይሬክተር። ዳይሬክተር ከዓ ጥምት ኣቢሉ፣ ካብ ሃመማ ሓኸለ ዘውፃኻ ካብ ዘረባ እውን ካልእ ከተውፅእ ሓለፍ ኢልዎ። ሓፊሩ እንዳጎየ ከይዱ። ስለዚ ካብዚኣ ኸ እንታይ ኢና ነውፅእ? ተስፋ፣ ሆፕ። ሕዝዋ ፅቡቅ ጌርኩም እሰርዋ። ወላ ኩነታትኩም ክወፆ ፅቡቅ ዘይክእል እንተኮይኑ እዩ ነይሩ ነጥበይ። ዝመስለካ እንተኮይኑ እግዚኣብሔር ከገርመና እዩ። ንሓደ ሰብ ስለ ዝረኣዮ፣ ንሓደ ሰብ ስለ ዝነገሮ፣ ንሓደ ሰብ ስለ ዝሓለመ ኣይኮነን። እግዚኣብሔር ብነፍሱ ሰናይ ስለ ዝኾነ እዩ። ፔሪየድ። ኣነ ሕጂ ልዕል ኣቢለ 1 ሚልዮን ቅርሺ ውፅኦ ንኩልኩም ክዕድለኩም፣ not because you are good, not because you deserve it, because I want to do that. ኣነ ማለት ከምኡ እንተዝገብር ነይረ፣ ኣነ ሃብታምን ሰናይን ስለ ዝኾንኩ እየ ማለት እዩ። እግዚኣብሔር ከዓ ሰናይ ስለ ዝኾነ። ኣብ ዳሕራይ ከስዕብዋ እዮም። ካልኣይ እንታይ ግበሩ ኢሎምና? እዚ ሓድሽ ዓመት ክጅምር ከሎ መዝሙር ዳዊት 104 ኣንብቡ ኢሎምና እዞም ሊቃውንቲ ናይ መጽሓፍ ቅዱስ። መዝሙር ዳዊት 104 ክንቅልጥፍ ኢና። ኣብ ደጌታቱ ብምስጋና ኣብ ኣጸዱ እውን እንታይ ብውዳሴ እተው። ደጊሞም እንታይ ኢሎም? ኣመስግንዎ ንስሙ ድማ ባርኹ። ገልቢጦም ቆላቢጦም ኣብዚኣ እንድሕር ቆጺርካየን ክንደይ ኣለዋ? ባርኹ ማለት መስግኖ ማለት እዩ። ኣመስግኖ መስግኖ እዩ። መስግኖ ደጋጊሞ ዳዊት ይነግረና ኣሎ። ንእግዚኣብሔር ኣመስግንዎ፣ ብጽቡቕ ነገር ኣመስግንዎ፣ ጊፍት ስለ ዝሃበኩም ኣመስግንዎ፣ ነታ መዓልቲ እቲኣ ሰርቫይቭ ስለ ዝገበርኩም ኣመስግንዎ፣ እዛ ፈርስት ሳንደይ ናይ 2025 ስለ ዘመጻኹም ኣመስግንዎ ንእግዚኣብሔር። ኣተሓሳስባኹም ይለወጥ። ምኽንያቱ እግዚኣብሔር ፉል ታይም ስርሑ ብኣና ክሓስብ እዩ። ንዓና ከደስት እዩ ናይ እግዚኣብሔር፣ ካልእ ቴዎሎጂ ይብሉን። ስለዚ እንታይ ኢሎም? ኣመስግንዎ፣ ባርኽዎ ኢሎም። ንምንታይ ተጻሒፉ ኣሎ? ጥቕሲ ተዝቕጽል ግዜ የለን። እግዚኣብሔር ሰናይ እዩ እሞ እንታይ ጸግኡ ኸዓ ንዘለኣለም ይነብር። ጽባሕ እንድሕሪ ጽባሕ ኣየቋርጽን እዩ። እግዚኣብሔር ሰናይ እዩ። ኣብ ኩሉ ኩነታት ሰናይ እዩ። እዝን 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 እንተዘይኮነ እዚ ክኸውን እዩ። ከምዚ ናይ ሳይንስ ኢኩዌሽን ኣይኮነን። እግዚኣብሔር ሰናይ እዩ and period፣ ተወዲኡ። ኩሉ ግዜ ድማ ኣብ ኣስመራ ከይደ ከለኹ፣ ዘላለም ኣብ ኣስመራ ነይሩ ሽዑ፣ እንታይ ኢለዮ? መጽየ በል ክትምህረልና ኢኻ ኢሉኒ እንዳ ስላሴ ሕራይ። ስለዚ ሓንቲ ኮንዲሽን ግን ኣላሃኒ ኢለዮ። እንዳወክ እንዳግበርና እንታይ እያ? ሓንቲ መዝሙር ክመርጽ እየ። እንታይ እያ? እንታይ እያ ኢለኒ። ሰናይኻ እንታይ ኢለ? ሰናይ ድማ ትገብር ኣለኻ። ሽዑ ስሒቑ ክንዲ ሕራይ ኣይበለ፣ ነው ኣይበለ። እንታይ ደኣ ሕማቕ ዛሪበ ኮይነ? እዛ መዝሙር እዛ ናትና እንድያ ኢሉኒ። እዛ ኣይርስዖን። ስለዚ ሰናይ እዩ እግዚኣብሔር፣ ብተፈጥሮኡ ሰናይ እዩ። እዚ ኣኮማስዕዎ፣ ሕሰብዎ መሊሽኩም። That's it። እዚ ሰናይ እዩ፣ በቃ ተወዲኡ። ክልተ ወይ ሰለስተ ይብሉ። ኣብ ድኽነት ዘሎ ሰናይ እዩ። ኣብ ቤት ማእሰርቲ ዘሎ ሰናይ እግዚኣብሔር። ቪድዮ ሰምዕ ነይረ፣ ሓደ መጽሓፍ ብኦድዮም ብማኔሩ ሲ ዝግበር ዝነበረ ሰባት ዝቕጥቀጥዎን ገለመለን ኣብ ግዜ ደርጊ ይዛረብ ነይሩ ኣብ ኢትዮጵያ። ንዑ ክትሰምዖ ከለኻ ሕልናኻ እዩ ዝሰብር። ግን ንዕኦም እውን እግዚኣብሔር ሰናይ እዩ። ኣይገርምን? ንዝኾነ ሰብ እግዚኣብሔር ኣብ ዝኾነ ግዜ ሰናይ። እዚ እንዳዘከርና ካብቲ ተባሂሉ ዘሎ ኣንግዛይቲ ክንወጽእ ይግባና። ሰናይ ኢኻ እሞ ሰናይ ትገብር ኣለኻ። ሕራይ ዝበልዋ ጽብቕቲ ኸኣ ምሕረት እግዚኣብሔር ኣይውዳእን እዩ ኢሎም። ሕጂ ዝኣክል ገንዘብ ተለካ፣ ለቖታ መሊእኻ እትኾንካ፣ ዘይተጠንቂቕካ ሳምታይም ቀይሕ ክትውልዕ ኢኻ። ዝኣክል መንዚና እንተመላእኻ እቲ መንዚና ክውዳእ እዩ። ዝኾነ ነገር ዘይውዳእ ነገር የለን፣ ኣይኮነን ዶ? At some point ክውዳእ እዩ። ምሕረት እግዚኣብሔር ግን ኣይውዳእን እዩ። Every day fresh እዩ። ክንደይ ግዜ በዲልካ፣ ክንደይ ግዜ ተጋጊኻ፣ ክንደይ ግዜ ሓሳብካ ካብ መስመር ወፂኡ ብዘየገድስ እግዚኣብሔር ምሕረቱ ኣይውዳእን እዩ። እዚ ቀሊል እዩ ዝመስል። ነቶም ጥልቕ ኢሎም ግዜ ወሲዶም ዝሓስብዎ ግና ቀሊል ኣይኮነን። ሽዑ ጥቕሲ ተዋሂበና ኣሎ። ምሕረቱ ኣይተወደአን እሞ ጥራት ዘይጠፋናስ እንታይ እዩ? ጸጋ እግዚኣብሔር እዩ። እምበር እንታይ እዩ ኢምፕላይድ ናይዚ? ክንጠፍእ እዩ ዝግባኣና ነይሩ ብጭራስ። ኣኺሉና እዩ ነይሩ። ግን ምሕረት እግዚኣብሔር ኣይውዳእን ኢሉ። ኣብ ጸጽባሕ እንታይ እዩ? ሓድሽ እዩ። እሙን ምዃኑ ኸዓ ዓብዪ እዩ። ሕጂ እኮ ጸገም ዘሎ፣ ቀንዲ ጸገም ዘሎ ንመን ከም ትኣምን ዘይትፈልጠሉ ዘመን እዩ። ኣይኮነን? ንመን ከም ትኣምን ክትፈልጥ ኣይትኽእልን ኢኻ። መን እዩ እሙን? መን እዩ ጸገም ተመጻኻ? መን እዩ ጠጠው ዝብል ምሳኻ? ኣይምሰልኩም። ክንደይ ሰባት ክኣርጉ ከለዉ ንመን እዮም ኣብቲ ኢሎም ከምዚ ገይሩ ከም ድላየ ድንቀሳቐስ ዝብል? It's very difficult። ነግሮ ነይረ ንኪሮስ ትማሊ፣ ሓደ መሳርሕተይ ንብዙሕ ዓመታት መጽሓፍ ከንብብ ኣብ ኦፊሰይ ገለ ምስ ረኣየኒ ክኣምነኒ ተገዲዱ ማለት እዩ። ሕጂ ይዛረበኒ መጺኡ። ሕጂ እንታይ ይብለኒ? ኣነ ተራ ሰብ ኣይኮንኩን፣ ጽቡቕ ገንዘብ ዘለኒ ኢሉ ገሊጹለይ፣ ኣረዲእኒ ብዙሕ። እቲ ዝነበሮ ገንዘብ እውን ቁጽሩ ኣርእኒ ማለት እዩ። ጸገም ኢሉ፣ ንሓንቲ ጓል እያ ዘላኒ። ሰብኣያ ድማ ኢሉ ብናቱ ቃል ክጥቀም እየ፣ ክጥቀም ኣይግባእን። He's a creep ኢሉኒ። ሕጂ ሕልናይ ሙሉእ፣ ስርሐይ ሙሉእ፣ ዕድመይ ሙሉእ ሲ ተን ገንዘብ ምስ ሞትኩ ኣነ ሳንቲም ከይረክብ ንምግባር ጥራይ፣ ካብ ሕጂ እኒ ዕላማ ይብለይን ኢሉኒ። ብኸምዚ ኢልካ ብጽልኢ ክትቃጸል ኣይሕማቕን? ሕጂ ከምቲ ዝበሎ፣ ካብቲ ዝበሎ ዕጽፊ ረኺቡ፣ "ደሓን ኩን በል፣ ጥሮታ ክወጽእ እየ" ኢሉኒ። ድሕሪ ክልተ ወርሒ ኸውን መጺኡ ምሳና ሻሂ ዝሰቲ ነበረ፣ ጠፊኡ ህልም ኢሉ። ከይደ ሕትት ተበልኩ፣ "ኣይ መይቱ እንዲ፣ ትሰምዓኻ እንዲኻ?" ኢሎም። ዳሕራይ ኣብቲ HR ዝነበረ ስለ ዝፈልጣ ዝነበርኩ ዓርክና እያ ነይራ። "ስምዒ እስኪ፣ ሓንቲ ነገር ኢንፎርሜሽን ደልየ ኣለኹ። እዚ ወዲ ሲ እቲ ገንዘቡ ናይ ጥሮታኡ ዝነበረ ተንቀሳቒስዎ ዶ?" ኢለያ። "ርእየ ክነግረካ" ኢላ፣ ርኢ ርኢ ኣቢላ። ግዜ ዘይነበሮ ኣፕላይ ኣይገበረን ኢላ። Guess what? The creep got all the money. ንመን ኢኻ ትኣምን? እግዚኣብሔር ግን ኩሉ ግዜ ተስፋ ክንገብር ይግባኣና። ምሕረቱ ንዘለኣለም እዩ። ቀሊል ኮንሰፕት ኣይኮነን እዚ። ሶኒ ሰሉስ ረቡዕ ኣይኮነን። ሓድሽ ዓመት መጀመርያ ሰንበት ኣይኮነን። ኤቭሪ ደይ ሓድሽ፣ ምሕረቱ ንዘለኣለም እዩ። እዚ ኸዓ ብጣዕሚ ይጠቕመና። ንሕና ክንደይ ግዜ ክጋገ፣ ዝተጋገኹ ተተጋገኹ፣ ምሕረት እግዚኣብሔር ንዘለኣለም እዩ። እሺ፣ ዳጎይና ሓደ ኸዓ ዘድሊ ብሕልፊ ናብዛ ዓዲ፣ ኣነ እዚኣ ካብተን ቶፕ ዝገበርኩዋ እያ። እንታይ ኢሉ? ኣእምሮኻ ምሕዳስ ኢሎም። ኩሉ ግዜ ከተሕድሶ ኣለካ ኣእምሮኻ። ኩሉ ነገራት እንታይ ይገብር መሲልኩም? ንዓኻ ከጨንቐካ እዩ ዝቃለስ። ገዛ ባዕሉ ማዕጹ ባዕሉ ዝዕረ፣ ትዕረ ኢሉ ተለቕሊቑ ዝጸናሕኩም ሓደ ንግሆ ትስእ ተበልኩም ሲ፣ ወይለይ፣ እንታይ ትፈትዋ ካለር ኮይና እዛ ገዛ ትብሉ ዶ? ገዛ ክረስሕ፣ ቡምባ ጥብጥብ ክብል፣ ኤሌክትሪክ ከም ገለ ክኸውን፣ that's nature ይኮነን? ኢንትሮፒ ኢንክሪዝ ንብል ኣብ ሳይንስ፣ እቲ ዲስኦርደር ኢንክሪዝ ዝገብር። ክስበር እወ፣ ክዕረ ግን ርኢ ኣይፈልጥን። ስለዚ ንኣእምሮኻ ዝጭንቁ፣ ኣብቲ ገደፍካዮ ይጸንሓካን እዩ ብዙሕ ነገራት። ዝኣመንካዮ ሰብ ዘየእሙን ይኸውን። ስለዚ ንኣእምሮኻ እዚ ኩሉ እንታይ ገብረሉ መስለኩም? ከምዚኦም ዝበልዎ ዲፕረስድ። ኣበይ ከተኣምን? ንመን ከተሓስበሉ? ሕጂ ንኣእምሮኻ ኩሉ ግዜ ሪኒው ግበሮ ብእግዚኣብሔር። እቲ ተስፋታት ናይ እግዚኣብሔር እንዳጸብጸብካ ክስታይ ግበሮ። እታ ጥቕሲ ዝሃብዋ፣ ኤፌሽንስ፣ ኤፌሶን 4:23 እያ። በቲ ናይ ኣእምሮኹም መንፈስ እንታይ ግበሩ? ክትሕደሱ እሞ እንታይ ንኹን ሽዑ? እንታይ እቲ ብናይ ሓቂ ጽድቅን ቅድስናን መልክዕ ኣምላኽ እተፈጠረ ሓድሽ ሰብ ልበሱ። Renew yourself። ሓድሽ ሰብ ልበሱ። መጀመርያ ኣብዚ መጀመርያ ሓድሽ ዓመት፣ that's what we need። ሓደ ሓደ ግዜ እንታይ ንገብር? እዚኦም ከም ዝበሎ ነቲ ፕሮብሌምና ነጋንኖ ከይትፍለጠና። ናይ ዲያብሎስ ሓይሊ እኮ እዩ እዚ። ነዛ ንእሽተይ ነገርሲ በቃ ሓደ መዓልቲ ኢደይ ቁሩብ ሲ ተገሚሀ፣ ቁሩብ ክቑዕት ከለኹ ተገሚሀ። ዋ፣ እለ ሽዑ ሓሲበ ተረኣኽዎ ኩሉ እቲ ስርሐይ ታይፕ ምግባር እዩ። ከመይ ደኣ ክኸውን እዩ? ኣብ ሳልስቲ እዛ ኢደይሲ ግድፍ ኣቢላኒ። እቲ ናይ ምግናን ክስታይ ኣሎ። እሱ ክጠፍእ ኣለዎ። ኣእምሮና ከንሕድሾ ኣለና። ብእግዚኣብሔር ከንሕድሾ ኣለና። ክርስቶስ ዘይከውን ነገር ከም ዘኸውን ክንፈልጥ ኣለና። እንተ ዘይኮነ ኸ ፍቓድ ኣምላኽ እዩ። ፍቓድ ኣምላኽ ከዓ ኩሉ ግዜ ሰናይ እዩ። ኣብ መጽሓፍ ቅዱስ ኣለዎ፣ ዝሓመመ ሰብ እንታይ ተባሂሉ? ጸጋ ይኣኽለካ። መን እዩ? ጳውሎስ። ጽቡቕቲ መልሲ ድያ እዚኣ? ንዕኡ ሽዑ እሳ እያ ተድልዮ ነይራ መልሲ። ሓደ ሓደ ግዜ ውላድካ እንታይ ይብለካ? "ክኸይድ እየ ሎም ምሸት፣ በጃኻ ገንዘብ ሃበኒ፣ I need pocket money." ኣይትህቦን። ትውስን፣ ትውስን። እሳ እያ እታ መልሲ ንዑ ተድልዮ ወይ ንዓ ተድልዮ ኣብታ ግዜ እቲኣ። ስለዚ ኣእምሮኹም ተሓደሹ። እንታይ ኢልዎ እቲ ናይ እንግሊዝ? "Put off your old self", እቲ ዘሳቕየኩም ዘሎ፣ corrupt ኢሎ፣ deceitful desires, and develop a new attitude ኢሎሞ፣ in your mind ኢሎሞ እቶም ክሳይ። ሓንቲ ኣስመራ ዩኒቨርሲቲ ትምህር ነይራ፣ ፕሮፌሰር ሉዌላ ትበሃል፣ ፕሬዚደንት ኮይና፣ ማተማቲክስ PhD ነይርዋ፣ ኬሚስትሪ PhD ነይርዋ፣ ፊሎሶፊ PhD ነይርዋ፣ ቴዎሎጂ PhD ነይርዋ። ብጣዕሚ ከዓ ዳይናሚክ መምህር እያ። ንብዙሓት ዘለና ብሰንካ ኢና ተመሪቕና ማለት እዩ። ሕጂ ኒውዮርክ ከይደ ክረኽባ ኣብዛ ዓዲ ምስ መጻኹ፣ ሕጂ ሓንቲ ዛንታ ነጊራኒ። ሰብ ሓንጎሉ ከመይ ኢሉ ሊሚት ከም ዝገብሮ። ሓንቲ ተምሃሪት ነይራትኒ፣ ቱቶሪያል ዝገብረላ፣ ነዚኣ PhD ከውህባ ኣለኒ ኢለ ፕራይቬት ምህራ ኢላ መዓልቲ መዓልቲ። ሕጂ ፈተና ኣሎ ክትሓልፎ ዘለካ በቲ ናታ ፊልድ። ሕጂ እቲ ፈተና ኩሉ ግዜ በዝን በዝን እዩ ተጻሒፉ ዝመጽእ። ሕጂ እቲ ምልሻ እናመለሸት እናመለሸት ብኣእምሮኣ እንታይ ፕሮግራምድ ኮይኑ፣ ኣነ ብግዜስ ኣይውድእን ኢለ ኣሚነ እያ። ተራኻ ኩለን ተን ሕቶ ተውፅአን፣ እተን ሕቶ ኩለን እያ ተውፅአን፣ ግን ደይትውድእ። ሕጂ ሓደ ግዜ እንታይ ገይሮም ተላጊጾምላ፣ ነታ ፈተና ኩላ ኣድቂቖም ብሓደ ፔጅ ገይሮም። ውድእ ኣቢላ ግልብጥ ተበለት፣ ዘየለ ካልእ ፈተና። እሱ እዩ እቲ ፈተና። 100 100 ምጽያ። እንታይ እያ ትብለኒ ነይራ? ንኣእምሮኻ ሓድሽ ኣይክእሎን እየ፣ ጨኒቕኒ ኣሎ፣ ዓቕለይ ጸቢብኒ ኣሎ ጥራይ እዩ ትበል። ካብ ከምኡ ዝኾኑ ሰባት ድማ ኣነ 2025 ስቕ ኢሎም ዓቕሊ ዘጽብቡ ሰባት ኣብቲ ካላንደረይ ከውሕደሎም እየ ደልየ። ምኽንያቱ ኢናፍ ስቕ ኢሉ ኣሎ፣ ጨኒቕዎስ ቦሎፎን ተፈረሰ ኸ እዩ ዝብለኒ። ሽዑ ነርክበሉ ኢለ እየ ኸ። ተፈረሰ ሽዑ ነርክበሉ። ወት ኢፍ እንዳበለ ተኸኽ ዘብለኒ ሓንጎለይ፣ that's not for me። እግዚኣብሔር ኣሎ ዝብል ሰብ እየ ደልየ ዘለኹ። ነዚ ጎቦ እንታይ ክትገብሮ ኢኻ? ሜዳ ክትገብሮ ዝብል ሰብ እየ ደልየ ዘለኹ ኣነ። That's what I'm wanting። እንተዘይኮንኩም፣ has been nice knowing you። ሕለፍ ክብል ከለኹ ቻው ጥራይ በሉኒ። ንታሕቲ ዘውርድ ኣይደለኹን ዘለኹ። ወይት እግዚኣብሔር ኣጆኻ ምሳኻ ዝብል እዩ ደልየ ዘለኹ። In 2025 እግዚኣብሔር ንጸልማት ናብ ብርሃን ክልውጦ እዩ። እቲ በርቲዑ ዝመስል ዘሎ ክትስሓቕ ኢኻ። በዚ ድየ ተሸጊረ ነይረ። ከምዛ ኣነ ነዛ ኢደይ ዝሰሓቕኳ፣ ሊትራል እኮ እየ ስሒቐ። ከመይ ገይረ ደኣ እሞ ክሰርሕ ኢለ ሓሲበ መጀመርያ። እንተ ከምዚ ምስ ኮንኩ ድየ ዲስኣቢሊቲ ክወስድ ኢለ። ርእይ ተበልኩ ኣብ ሳልስቲ ጥረግረግ ኣበሎ ነዚ ታይፕ። እቲ ኪቦርድ ክሳዕ ድሕሞ። ነብሰይ ስሒቐ እያ። እንታይ ኢልዎ እቲ መሳላይ? You cannot fly like eagles when you do what? When you spend time on earth with the chicken. ምስቶም ደርሆ እንድሕር ኣብኡ ኮንካ ሒዞም ካብኡ ክስታይ ክኾኑ እዮም። You want the eagles። መንፈርፈሮም ጥራይ ክኸዱ ከለዉ ነቲ ኤርካ ክስታይ ዝገብሮ። That's what you want። ብእምነት ዝቃጸሉ ሰባት፣ ሪያሊስቲክ ዘይኮኑ ዘይኮነሲ ሓይሊ ኣምላኽ ዝረኣዮም ሰባት ኢኻ ትሪኦም። ግዜ ክጎይ ከም ዘለኒ ክርዳእኒ ኣለዎ። ሓንቲ ዝበላ ግና ዝበልዋ ቅድም ላዕሊ ኢሎማ ተትኾን ጽብቕቲ ነይራ። ኣብ ፊሊፒንስ 4:5፣ ምናልባት ተዘለልኩ ይቕሬታ፣ እቲ ሂበኩም ዘለኹ ተኽስታይ እንተዘይኮነ። እሺ፣ እታ ኣርእስቲ ናታ እንታይ እያ ትብል? ብገለ እኳ ኣይትጨነቑ። Doesn't that sound like stupid? ብገለ እኳ ኣይትጨነቑ ክብል ከሎስ፣ ዋዕ፣ ናይ ብሓቂ ድዩ ትብል? ግን እዚ ካብ መጽሓፍ ቅዱስ እዩ መጺኡ። ብገለ እኳ ኣይትጨነቑ። ኣብ ፊሊፒንስ 4:6 እዮም ሂቦምና ዘለዉ፣ ክነጽንዓ ነዚኣ። ድሌትኩም ዘበለ እንታይ? ብጸሎት ምስ ምንታይ? ልማኖን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ከባድ ስቴትመንት እያ እዚኣ። ዋላ ሓንቲ ነገር ክንዲ ምንታይ ኢምፖርታንት። ክመጽእ ከለኹ ሲ ጽሕፋ ነይረ፣ ኣብዚ ድራይቭ እናገበርኩ፣ 107.5 ይሰምዕ ነይረ። ስታይ ኣርእስቲ ምጽኡ እሱ እቲ ሰብኣይ እዚኣ ጽሒፈ። What is it all about? እያ ኣርእስቱ ነይራ። What is it all about? ኣዚ ኤንድስ ብዛዕባ ምንታይ ኢና ጠው ኢልና ዘለና? ምርጫታት ሂቡ። 25 ብዛዕባ ሄልዝ ድዩ ኢሉ። በቃ ጥዑናት ክንከውን ጽቡቕ ኢሉ። ብዛዕባ ሰኪሪቲ ድዩ? ምኽንያቱ መጹ ኣለዉ ቴሮሪስት ቀትሉ ኢሎ ስለ ዝሓሰበ እዩ። ብዛዕባ ገንዘብ ድዩ? Yeah, you need money for sure። ኣብ መጨረሽታ እንታይ ኢሉ? ኣነ መልሲ ክነግረኒ እንደ ዝጽበ ዘለኹ ቮሊዩም እንዳስተኻኸልኩ፣ "You decide" ኢሉ። That was his answer። ንስኻ ዲሳይድ ግበር። What is important? ድሌትኩም ዘበለ ብጸሎት ይፈለጥ። እዚ ተኣኪብካ 3 ሰዓት ምጽላይ ጽቡቕ እዩ፣ ግን that's not what he is talking about። ናይ ጸሎት ናብራ እዩ ዝዛረብ ዘሎ። እዚ እንዳ ድራይቭ እንዳገበርካ ሽግር ክመጽእ ከሎ እግዚኣብሔር ንስኻ ትፈልጥ፣ ኣነ ንስኻን ዝብል ጸሎት ኣሎ። ሎም መዓልቲ ክንስዕሮ ዘይንኽእል ነገር የለን። ፌይለር ናተይ እንታይ እያ ክትመጽእ? ምሳይ እንተዘየለኻ ጥራይ። That's the only problem። እዚ ዝመሰለ እምነት እዮም ዝዛረቡ ዘለዉ እዞም ባይብል። I have no issue with praying 24 hours። ከይባተኩም ጸልዮ ከም ዝብል እፈልጥ እየ። እዚ ዝብሉ ዘለዉ ግና ዋ ሽግር መጽእ፣ ፈተና መጽእ፣ ኣምላኽና ከዓ ይዓቢ ኢልካ ምጽላይ እዮም ዝብሉ ዘለዉ እዞም ጸሓፍቲ። There is no problem ንእግዚኣብሔር ፓራላይዝ ዝገብሮ። ብዛዕባ እቲ ፕሮብለም ክትሰምዕ ከለኻ ጥራይ ንስኻ ፓራላይዝ ከይትኸውን ተጠንቀቕ ይብሉ ኣለዉ። ሕጂ እንታይ ኢሉ እቲ መካኒዝም ተኣሮ? ድሌትኩም ዘበለ እንታይ ግበርዎ? ጸሎትን ልመናን ኣብ ቅድሚ ኣምላኽ ይፈለጥ። ካብኡ ንኔው that's it, park it። ከምዛ ማኪናኹም ጌርኩማ ዘለኹም ክሳብ እዚኣ ተብጸብጺሓትኩም ካብኣ ገዲፍኩም ኣቲኹም። It has done its work ኣይኮነን ዶ? ንሎም መዓልቲ at least። ስለዚ ድሌትካ ናብ ኣምላኽ ምስ ኣውጸእካ ካብኡ just keep going። ንቐጽል። ቀጺሎም ሂቦምና ዘለዉ ኣብ ዮሃንስ 13:34 ክሳብ 35 እያ። ንሓድሕድኩም ተፋቐሩ ኢሎም። ንሓድሕድኩም ተፋቐሩ። እንድዒ ስቕ ተበልኩ ዶ ትሓይሽ ተዘለልኩዋ? ኣነ ዝሰምዕ ዘለኹ ድካሰስ ነገር ዝደሊ ምኽንያት ዝደሊ ኩሪ ህዝቢ እየ እምበር ብፍቕሪ ዝቃጸል ሰባት በቲ ናተይ ኔበሩ ደይሓልፉን ዘለዉ። ብዛዕባ እቶም ኣብኡ ዘለዉ ኣይኮንኩን ዝብሎ፣ ብዛዕባ ዝብል ዘሎ ህዝቢ እየ ዝብል ዘሎ። ብዛዕባ ኣብ ነፍሲ ወከፍ ቤተ ክርስቲያን ዘሎ ህዝቢ ኩሉ ሴንሲቲቭ ኮይኑ ሰባት ዘይኮነን። ናይ ፍቕሪ ዘመን ክመጽእ ኩሉ ክፈላለ ደሊ ምኽንያት ይደሊ ርእስቲ ክንዲ እግዚኣብሔር ባዕሉ ሰናይ ገብሮ ኢሉ ዝዓርፍሲ ነገር ጥራይ ዝደሊ በዚሑ። ካርፐት ንምንታይ ቀይሕ ኮይኑ ኢሉ ዝበኣስ ሰብ ኣሎ። ተጠንቀቑ፣ ንጠንቀቕ። ኣነ ከዓ ክጥንቀቕ ካብኦም ምዃኖም ፈልጥ እየ። At the end of the day ንእግዚኣብሔር ዘየኽብር ነገር ዋጋ የብሉን። ዝኾነ ይኹን ነገር። እቲ bottom line ኢሎም እዞም ጸሓፍቲ፣ እዛ ነገር እዚኣ ንእግዚኣብሔር ተኸብር ድያ ኣይተኸብርን እያ? ኣይተኸብርን እያ እንተኾይኑ forget it። Let's move on። ነቶም ኣሕዋት ናብ ሓደ ተቕርብ ድያ ኣይተቕርብን እያ? ነፍሲ ወከፍ ሰብ ነብሱ ቻለንጅ ክገብር ኣለዎ። በቃ እምበኣር እዛ ርእስቲ እዚኣ ትትረፍ። ናይ ኣምላኽ እንተኾይና እንታይ ኢሎሞ መስለኩም ነቶም ሰባት? ንእሰሮም ምስ በሉ ነቶም ሃዋርያ ገለመለ ኣይትገደሱ ኢልዎም እቲ ሓላፊ። ካብ ኣምላኽ እንተኾይኖም እንታይ ክኾኑ እዮም? ዝኽልክሎም የብሎምን። ብሎኮ ተኸፍትካዮም ብሎኮ ክኸፍቱ እዮም። ካብ ኣምላኽ ተደይኮኑ ኸዓ ባዕሎም ክጠፍኡ እዮም። ክንደይ ደይነበሩ ነቢያት ኣበይ ኣለዉ? ሕጂ ለካ ካብ ኣምላኽ ኮይኖም 2000 ክንደይን ዓመተ ምህረት ኮይኑ 25 እንዳማዕበሉ ኸዱ ኣለዉ። ኣነ I remember the days when ኣርባዕተ ሰባት ኮይና እንዳ ፓስተር ገብረመድህን ክንእከብ ከለና። I remember that like it's yesterday። ሕጂ ኸዓ ቦታ ኮፍ መበሊ ስኢኑ ተሳኢኑ። ስለዚ ነንሓድሕድኩም ተፋቐሩ። ዝለዓለ ዝገበራ ኣብኣ ንሳቶም ደስመሩላ እዚኣ እያ። ተፋቐሩ ኢሎም ከይከዱስ ሕማቕ ነገር ዝገበራ ጠቃሳይ ከም በልኩም ምእንቲ ናተይ ከይትኸውን ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ እንታይ ግበሩ ጌርኩም ከዓ ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም። That's tough። ሓድሽ እዛዝበኩም ኣለኹ ኢሉ ቀጽል እሞ እታ ኔክስት እያ እታ ነጥቦም ገይሮማ ዘሎ ዋላ ካብዚ ከም በልኩም በዚ ኢሉ እንታይ ኢሉ እታ ድበርትዐት ዝፀሓፋይ ዝበላ በዚ ደቂ መዛሙርተይ ምዃንኩም እንታይ ክኸውን እዩ ክፍለጥ እዩ። This is እንታይ ኢልዋ ዝፀሓፋይ መስለኩም ከም በልኩም this is very high bar ኢሉ። በዚ ደቂ መዛሙርተይ ምዃንኩም ክፍለጥ እዩ ሲ ብፍቕርኹም ሲ ድሮፕ ኣልዒሉ ኢልዎ ዝፀሓፋይ። This is too high bar። ነዛ ናይ ሎሚ ዘላ ቤተክርስትያን ናዚኣ ኣይኮነትን። ናይ ቤተክርስትያን ኣብ ሙሉእ ዓለም እታ ዩኒቨርሳል እቲ ሕጂ ዘላ every local church ደማሚረ ንርኢ እንድዩ። This is very high bar። ቴስት ሲ ክንደይ ገንዘብ፣ ክንደይ ቢልዲንግ፣ ክንደይ ስብከት፣ ክንደይ ጸሎት ከም ዘለኩም ኣይኮነን። ደቂ መዛሙርተይ ምዃንኩም ዝፈልጡ እቲ ባር ኣበይ ሰት ኮይኑ ለትሓጹር በቲ ዘለኩም ፍቕሪ እዩ። Do we look like ደቂ መዛሙርቲ ኣይኮነን። ከምዚ ሰባኻይ ዝበላ it's up to you፣ ንስኹም ወስኑ። ኣነ ኣይኮንኩን ዝውስን። ኣነ ነብሰይ ክውስነላ እየ። እዞም ጸሓፍቲ ሓንቲ ቃል ናተይ ኣይወሰኩን። ስለዚ ናባይ ገጽኩም ኣይትጠምቱ። ተዘይፈቲኹሞ ናብኦም ገጽኩም ጠምቱ። ኣድራሽኦም ክህበኩም እኽእል እየ። ንልብና ክረትዑና እዮም ደልዮም። እንታይ ይግበሩ? ደቂ መዛሙርተይ ምዃንኩም ሲ ነንሕድሕድኩም ዘለኩም ፍቕሪ ይፍለጥኹም ኢሉ። That's how they know። ኣብቲ ካምፕ ሲ ኢሉ ጸሓፋይ፣ ሰብ ከም ዘሎ ብምንታይ ትፈልጥ? በረኻ እንድዩ። ነብሲ ወከፍ ሰብ ክትፈልጦ ኣይትኽእል። በቲ ሓዊ ኢኻ ትፈልጦ ኢሉ። እንድሕር ፋየር ገይሮም ምሸት ሰብ ኣለዉ ኢሉ። እናረኣኻ ባይኖኩላር ሰብ ኣይትርእን ኢኻ፣ ግን ፋየር ገለ ትርኢ ጫፉ እምበኣር ኣለዉ ሰብ ትብል ይብል ነይሩ። ኣብዚ ክርስትያን ከም ዘለዉ በቲ ፍቕሮም ኢኻ ትርኢ። ሱፐርፊሻል ዘይኮነ ፍቕሪ፣ ናይ ኣፍ ዘይኮነ ፍቕሪ፣ ንመሬት ዝግልብጥ ፍቕሪ እዮም ደልዮም ዘለዉ ንሳቶም። ከምቲ ናይ ክርስቶስ ፍቕሪ፣ ሰልፍ ሳክሪፋይሲንግ ላቭ ኢሎም፣ ነብሱ ኣሕሊፉ ድህብ ፍቕሪ። ተሰብኣይ ኣቕልል ኣይተብሎ እንዲኻ ኣይትበሉ፣ ንቕሊሉ ይሃበኒ ጸሓፋይ። እሺ፣ እስቲ ግዜ ንከይድ። ፍርቂ በጻሕናን ግን ነዚኣ ክውስ ከረድኡ ኢሎም እንታይ ኢሎም? ነቲ ኣረጊት ስጋ ከ እንታይ ግበርዎ? ቀንጥጥዎ ኢሎምና። እታ ጥቕሲ፣ ኖ፣ እዚኣ ክንዘላ ኢና ድሓን፣ ምንቲ ግዜ ክስታይ ክኾነልና፣ ገፋሕ እያ እሳ። ንቐጽል። ኣብ ያዕቆብ 1:17 ከነውጽእ እንታይ ይብል? ጽቡቕ ውህበት፣ እታ ርእስታ እንታይ እዮም ኢሎማ ዘለዉ? ጽቡቕ ውህበትን ምሉእ ውህበትን ካብ ላዕሊ ኢሎም። እዚኣ ትገርም እያ፣ ዓማቕ እያ ብጣዕሚ። ውህበት ብዙሕ እንድዩ። ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ፣ ካብ ሰማይ እዩ። ጥን ኢልኩም ሕሰቡላ። ውህበት መዓት እዩ። ኣነ ቀደም ዝከረኒ ዘይርስዖ፣ ቆልዓ ከለኹ ድሕሪ ተጠቕለለት ጽብቕቲ ፕረዘንት ትመስል ነገር መጺኣ፣ መጺኡ ዶ ነይሩ ኣቦ ይብል፣ ይሓትት። ካብ ስራሕ መጺኡ ዶ ነይሩ እዩ ኣቦ፣ መጺኡ ነይሩ ኢሉ ይሓትት። እወ፣ እምበኣር ናቱ እያ እዚኣ። ካብ እግዚኣብሔር ከኣ ጽቡቕ ውህበት ነንብባታ። ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ። ስለዚ እንታይ ግበሩ? ምሳይ ኣንብብዋ ምእንቲ ኣወይ ክትኮኑ። ካብ ላዕሊ እዩ። ስለዚ እንታይ ግበሩ? ለውጢ ወይስ እንታይ? እታ ናይ እንግሊዝ እዩ ጽቡቕ ገይሩ ጠቒስዋ። ኣቦ ብርሃን እንታይ ኢልዋ ምስለኩም? ንዓይ ዝገበ Father of the heavenly lights ኢሎም ማሳቶም ካብታ ጥቕሲ ጠቒሶም። Who does not change like shifting shadow። ከም ዝለዋወጥ ሻዶው ዘይለዋወጥ ኣቦ ብርሃን፣ ሄቨንሊ ላይትስ ከም በልኩም እየ ምልሸ፣ ምኽንያቱ ንዓይ ብጣዕሚ ደስ ኢላትኒ። The Father of heavenly lights, who does not change like shifting shadows። ኣቦ ብርሃን ማለት እዩ። ስለዚ ዘክሩ፣ ጽቡቕ ትወሃቡ ከለኹም እግዚኣብሔር እኮ እዩ። ዝኾነ ውህበት ካብ እግዚኣብሔር እዩ ኢልኩም ኣድማየር ናይ ምግባር፣ it changes attitude ሽዑ እኮ። ንመን እዩ ሰብ፣ ዋላ ሰብ ከማን ንመን ክህብ ደሊ መስለኩም? ህያብ ህብ ከተብሎ ከለኻ ኣፕሪሺየት ዝገብር ሰብ፣ መሊሽካ ሃቦ ሃቦ እዩ ዝመጸካ። ታብካ እዚኣ እሞ 10 ቅርሺ፣ 10 ቅርሺ እሞ ሎሚ እንታይ ክትከውን እያ እሞ፣ እቲ ጎደሎ ባዕልኻ ምላዮ። እንታይ ክገብረካ እየ ደኣ? እስኪ በል ክፍትኖ ኢልካ ጽባሕ 20 ቅርሺ ተምጽኣሉ። ሎሚ እኮ 20 ደኣ ኢንፍሌሽን ኣሎ ብለካ። እሞ ኸይድ ባዕልኻ 20 ወስኸሉ። ኣይኮነ? ኣፕሪሺየት ትገብር ተኾይኑ ግና እንታይ ይርዳእካ? ኣብኡ ከለኻ እቲ ምምስጋኑ ጥራይ ዝያዳ እኳ ሂበዮ ከይከውን ነበርኩ ትብል። እግዚኣብሔር ከዓ ከምኡ እዩ። Just appreciate እግዚኣብሔር ዝሃበና። This is the day the Lord has made። እንታይ ግበሩ? Rejoice and be glad in it። ኣብኣ ተሓጎሱ፣ በቃ ለውጢ ይብላን። እሺ፣ ናብታ ርእሶም ተመሊሶም ኣብዛ ትቕጽል ዘላ ጥቕሲ፣ ሓልየትኩም ዘበለ እንታይ ግበርዎ? ኣብኡ ኣውድቕዎ ኢሎም። Cast it፣ ብናይ እንግሊዝ ትጥዕም፣ cast all your anxiety፣ ናብታ ቃሎም መጺኦም ሕጂ፣ on him፣ ኩሉ እቲ ዓቕሊ ዘጽበልኩም ዘቡ ናብኡ ደርብይዎ። በቃ ዕረፉ ሽዑ። እታ ሰበይቲ ዝከረኩም ዶ? ተሰኪማ ከምዚ ኢላ ትኸይድ በዚ በረኻ። ዝበዓል ኣውቶቡስ መሊኣ ከላ እንታይ ደኣ ክገብራ ኢሉ ጠጠው ኢሉ። ገንዘብ የብለይን ኢላቶ ኢሎም። ክኣቱ ብታ ኣውቶቡስ ገንዘብ እዩ ዘድሊ። ደሓን እተው ኢልዋ ኣትያ። ነቶም ሰባት ኣረሓሕቕ ኣቢሉ ናቱ እያ እታ ማኪና፣ ስለዚ he can do whatever he wants። ተኺዱ ተጸግዑ ኢልዎም ቦታ ንበይና ሂብዋ ኮፍ ኢላ። ጽቡቕ ቦታ። ነዚ ከረጺታ ግን ተሰኪማቶ። ኣብቲ ማኪና ከላ እኮ እያ። መዓት ቦታ ኣሎ ብጸጋም ብየማን ክተቐምጦ ትኽእል ነይራ፣ ግን ተሰኪማቶ። ጽቡቕ ዶ እዚ? Cast all your worries። ኩሉ ደርብይዎ እቲ ዝኸብደኩም ነገር ናብ እግዚኣብሔር። ንሱ ይሓልየልኩም እዩ እሞ እንታይ ግበሩ? ንኹሉ ሓልየትኩም ናብኡ ኣድቕዎ። እንታይ ኢሎም እዞም ጸሓፍቲ? Let not anxiety overtake you ኢሎም። ፍርሒ ናይ ጽባሕ እንታይ ይኸውን እናተጨነቕኩም እሱ take over ኣይግበርኩም። Think about it። ሶኒ ሰሉስ ከመይ ክትከውን እያ፣ ሰሉስ ከመይ ከምዚ እናበልኩም ዶ ትጭነቑ? ወይ ንጭነቕ ወይ ይጭነቕ ኣነ። ከማን እንዳበለ እዛ ዓለም ትኣክል። That's not a life እዮም ዝብሉ ዘለዉ። ኩሉ እቲ ዝኸብደኩም ዘበለ ናብኡ ደርብይዎ። ምኽንያቱ እሱ truly ኢሎም ብሓቂ he cares about you። ብዛዕባኹም ብጣዕሚ እዩ ዝሓሊ። ስለዚ እቲ ሓልዮትኩም ኩሉ ናብኡ ውድቕዎ። እዚ ኸዓ ኢሎሞ ተመክሮ እዩ ዝሓትት። ክትገብሮ ኣለካ every day። እግዚኣብሔር ትብሎ ከምዚ ዕላል፣ እዛ ነገር እዚኣ ከቢዳትኒ ኣላ፣ ኣይከኣልክዋን። ብውላድ ድያ? ከምዚ ውላድ ዘይሰምዕ ውላድ ናባኻ ኣምፅኦ ኣለኹ። ንስኻ ዕርዮ። ተወዲኣ። ገንዘብ ድዩ ዋሕዲ? ትሪኣ ኣለኻ እዛ ነገር እዚኣ ደይተኸፍላ ቢል ተሪፈን ኣለዋ at the end of the month። ኣነ ናባኻ ኣምፅኣ ኣለኹ፣ እታ ደላትኒ ባዕልኻ ባርካ። እግዚኣብሔር እዚ እንታይ መስለኩም? ዘይጠቕማ ጎጎን ዘይጠቕማ ሕምባሻን ንክንደይ ሰብ፣ እዚ ዓሳን ንክንደይ ሰብ ዝመገበ እዩ? 5000 ሰብ፣ እሱ እኳ ኣንስትን ቆልዑን ከይቆጸርካ። ስለዚ just cast it፣ ናብኡ ውድቕዎ። እግዚኣብሔር ዝሓስበልና ኩሉ ሓሳብ ሰናይ እዩ። ዓቕልና ዝጽበና ምኽንያት የለን። ሓንቲ ከም ምረቓ ገይሩ ዘቕረባ ፍርቂ በጺሕና ሕጂ፣ ግዜ ግን ካብ ፍርቂ ንላዕሊ ኸይዱ። ኣብ መዝሙር ዳዊት 24፣ ልብኻ ዝምነዮ እንታይ ግበርካ? ይሃብካ። ካብ ዝዓቢ ምረቓ የለን። ልብኻ ዝምነዮ ይሃብካ። ዓባይ ምረቓ ኣይኮነትን እዚኣ? ዓባይ ጽብቕቲ ምረቓ ነይራታ። እንታይ ኢላ ትምርቐካ? ኪድ በል ትብለኒ። ገብረ ወደይ ኪድ ትብለኒ። እንታይ? ንኻ ጽብቕቲ ትምርቐኒ ኢለ። ጻዕዳ ኣጽናሕኻ ትብለኒ። ተወዲኡ ነገር። ከምኡ እዩ እቲ በቲ ናታ ቋንቋ፣ that's exactly what she is saying። ንልብኻ ዝደልዮ እግዚኣብሔር ይሃብካ። ንምኽርኻ ዘበለ እውን እንታይ ግበሮ? ይፈጽሞ። ኣይገርምን? እንታይ ዝበለ ምረቓ እዩ? ኣሜን በሉ ሰባት። ቀሊል ጥቕሲ ኣይኮነን እዚ። It's worth its weight in gold። ከቢድ ጥቕሲ እዩ። ንልብኻ ዝምነ ይሃብካ፣ ንምኽርኻ ዘበለ እውን ይፈጽሞ ኢሎም ጽሒፎምልና። ልቢ ኩላትና እንተዝኽፈት፣ ዝሸግረና ነገር እውን እንተዝወፅእ፣ ጽቡቕ ዓቢ መጽሓፍ ምተጻሕፈ። እንታይ ዝብል ዘሎ ግን ኣይጽሓፎ። ንዓይ ምስ ሃብካኒ፣ ካብኡ እኒኦም move on። ቀጽል፣ በቃ መገድኻ ቀጽል። ዳዊት እንታይ ኢሉ መስለኩም? ኩሉ ግዜ ዝፈትዋ ጥቕሲ እያ። ቆልዓ ነይረ። We talking about ንጉስ ኢና ንዛረብ ዘለና ሕጂ። ተራ ሰብ ኣይኮነን። ቆልዓ ነይረ፣ ሕጂ እንታይ ኮይነ ኣለኹ? ኣሪገ ኣለኹ ኢሉ። ስቲል ንጉስ እዩ ዘሎ። ጻድቕ ተሓዲጉ ውሉዱ እንጌራ ክልምን ሪኤ ኣይፈልጥን። ኣይገርምን? እንታይ እዩ ዝብል ዘሎ? እመኑ ጥራይ። ትማሊ እግዚኣብሔር ነዛ ዓለም ይቆጻጸራ ነይሩ፣ ሎሚ እሱ እውን ኣብ ዝፋኑ እዩ ዘሎ እግዚኣብሔር። ዋላ ሓንቲ ነገር ተለወጠ የለን። ሓደ ክልተ ክውስኸ ኣይንውድኦን ኢና፣ ተረዲኡኒ ኣሎ። ክትከዱ ኢልኩም ትሓስቡ ዘለኹም፣ I have a news for you። ሓቃ እንተኮይና እዛ ቴሌፎን ማይ ወቃዕ ኣሎ ትብል ኣላ። ስለዚ ዕርፍ ኢልኩም ኮፍ በሉ። ተዘይኮነ ነፃ ሻወር ኣሎ። ቁጽሪ 11፣ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ ኢሎም። ዳርጋ ማእከል ኣቢሎም እዮም ገይሮም ማሳ። ትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ። ኣብ ቆሎሴ 3:17፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ። ብኡ ኸኣ እንታይ ግበሩ? እግዚኣብሔር ኣቦ መስግንዎ። ናብቲ ላዕሊ ኢኻ ትምለስ። ነቲ ምስጋና ተማልኡ ዝበሎ መሊሾም ሴም ነጥቢ እንዲዮም ሜክ ክገብሩ ዘለዉ። ሽዑ ንእግዚኣብሔር ኣመስግንዎ። ሓደ ክልተ ነገራት ኣለዎ ዝገርመኒ። ሕጂ ተመሊሰ ክሪኦ ከለኹ ብጣዕሚ ዝደልዮ ዝነበርኩ፣ ሕጂ ተመሊሰ ኣብዚ ምስ በጻሕኩ እንታይ ይብል? እንቋዕ እግዚኣብሔር እቲኣ ሃበኒ። ሓደ ኣዲስ ኣበባ ዩኒቨርሲቲ ከለኹ ኣድቫይዘር ነይሩኒ፣ ማስተርስ ዝገብር ከለኹ፣ ኢስት ጀርመን እዩ ነይሩ። ሕጂ ብግዜ ደርጊ ከም ትፈልጥዎ ብላዕ ስተ ኣይኮነን፣ ጥመ ወጥመ እዩ ነይሩ። ተሸገር ወተሸገር፣ ዓቕልኻ ጽብብካ ድሕሪ ክርስትያን ኮይንካ። ሕጂ ምስዚ ኮሚኒስት እዩ ዝበለኒ ገብረሉ ገለመለ ጽቡቕ ተፋቲና። ዝኣዘዘኒ ሰርሕ፣ እቲ ሪሰርች ጽርያ ትብለኒ፣ ነዛ ላብ ክልተ ግዜ እየ ዘጽርያ። ከምዞም ጋንግ ድብሉ እንድሕር ክምህርዎም ከለዉ ከመይ ገይሮም እዮም እዞም ደቅና ባዕልና ምሂርናዮም ስብሉ እዞም ሰባት ደይ ይሰምዑና። እቶም ጋንግ እተምሃርዎም ከኣ ሰምዑ። ሕጂ ተሰማዕኻ ትሬን ገብሩ ከለዉ እቶም ጋንግ እንታይ ይብሉ ምስለካ? ጃምፕ እንድሕር ኢልናካ ሃውሃይ ጥራይ ኢኻ ትብል። ንምንት ዋይ ኣይትብልን ኢኻ። ሃውሃይ ጥራይ እያ። ሕጂ ከምታ ዝበለኒ ገይረ ገይረሉ። ሕጂ ከይድ ከሎ ንዓዱ ወዲኡ ኮንትራቱ ሓንቲ ደብዳበ ክሰደልካ እየ። ናብ ጀርመኒ፣ ናብ ዌስት ጀርመን፣ ናብ ኢስት ጀርመን፣ ኣብ ላበይ መጺኻ እዚ ስራሕ እዚ ክትቅጽሎ ኢኻ ኢሉኒ። እዛ ደብዳበ ሒዘ ዓጺፈ፣ እያ መውጽእ ኣላኒ ካብዚ መዓት ኢለ። ዝገርም ሓንቲ ነገር ከይገበርኩ፣ ሳይላ ቅጽላ ኣብ ኣስመራ ከይደ ሰርሕ። ቁሩብ ጸኒሑ ዩናይትድ ኔሽንስ ሽዱሽተ ሸውዓተ ነይርና። ከፊሎም ባዕሎም ብሰላም ናብ ናይ ኣሜሪካ ዝመረጽና ዩኒቨርሲቲ ምጺኦምና። ናይ እግዚኣብሔር ይሓይሽ። ናይ እግዚኣብሔር ይጽበቕ። ናይ እግዚኣብሔር ይጥዕም። ንእግዚኣብሔር ዝተጸበዩ እንታይ ይገብሩን እዮም? ናብኣ ክዘልል እየ እሞ ሽዑ ክስታይ ገብር እየ። ኣብ መጨረሻ ብግራጅዌት ስኩል ክውድእ ፍርቂ በጻሕኹን ዘለኹ፣ ግን you get the idea። ሓደ ሩሜይተይ ኣብ ኣዲስ ኣበባ ከለና ወዲ ጎንደር ነይሩ። ሕጂ ላይፉ ክትሪኦ ከለኻ መጀመርያ ምስ በጽሓኒ ሩሜይት ደቂሰ ከለኹ ደኾን ሓርደኒ ኢለ ሓስብ ነይረ። ኖት ብፖለቲካ ብገለ ኣይኮነን፣ መስተ ጥራይ ዝፈቱ። ፖለቲካ ይግድሾ፣ ገለ ይግድሾ፣ መስተ እዩ ዝፈቱ። ደሞዝ ክቕበል ከሎ መስተ። ትምህርቲ ኸ ማቴማቲክስ እንዲ ነይሩ፣ ከምኡ ይነበረን። 3 4 ሰዓት ኣጽኒዑ ጽቡቕ እዩ ዝኸይድ ብጣዕሚ። ሕጂ ብታ ኩርናዕ ኮይኑ ጽንዕ፣ ኣነ ኸዓ በቲ ሓደ ኩርናዕ ኮይነ ጽንዕ። ከምዚኣ እንዳሃልና እታ ዘመን ነሕልፋ። ስማዕ ገብረ እዩ ዝብለኒ ነይሩ። እዛ ጥቕሲ እዚኣ ኩሉ ግዜ ብኣምሓርኛ ምበለይ ነይሩ። ብቓሉ እዩ ዝፈልጣ ኣብኡ ከሎ። እንታይ እያ እታ ኣርእስቲ? ንእግዚኣብሔር ተጸበዮ እንድያ። ሕጂ ፋሕ ኣቢለሎም ኣለኹ ነዞም ናይ ሜድያ ዝተዛብኮምን፣ ግን ኢሳያስ 40:31 ኢና ክንዘልል። ብእንግሊዝ ጥራይ ዝፈልጣ ነይሩ እሱ። እሱ ክብላ ከሎ ካብ ሰማይ ዝወረደ እያ ትመስል ምስቲ ናቱ ዘረባ። ባዞስ ይብለን ነይሩ። ኤቭሪ ኣብታ ቦትኡ ኮፍ ኢሉ፣ እዚ ኩሉ ሰኺሩ ሕድር ሓዲሩ። Don't worry ገብረ ይብለን። ይሄ but those who hope in the Lord will renew their strength. They will soar on wings like eagles. They will run፣ እንታይ ኣይገብሩን እዮም? And not grow weary. They will walk and not እንታይ? And not faint. ብትግርኛ እቶም ንእግዚኣብሔር ዝጽበዩ እንታይ ኮኑ እዮም? ሓይሎም ይሕደስ። ንእግዚኣብሔር ዝጽበ ተጻሒፉ ኣሎ። ከምዚ ሓድሽ ባተሪ ትልውጦ ሓይሎም ይሕደስ። ከም ንስሪ እንታይ ክኾኑ እዮም? ብምንታይ እዮም ዝኸዱ? ይድይቡ። ይጎዩ እሞ እንታይ ኣይኮኑን? ኣይሕለሉን እዮም። ይኸዱ እሞ ኣይደኽሙን እዮም ይብለን ነይሩ። እሱ ክብላ ከሎ በቲ ግዜ ናይ ኮሚኒዝም፣ በቲ ግዜ ናይ ሽግር፣ it always made my day። ግድ የለም፣ እኔ ይብለኒ ነይሩ። ዘለኽዎ ላይፍ ኣይፈትዎን እየ። ሓደ መዓልቲ ከምዚ ከማኻ ኸውን እየ፣ ንግሆ መጽሓፍ ቅዱስ ከንብብ እየ ይብለኒ ነይሩ። ግን ንግዚኡ እዛ ጥቕሲ እዚኣ ኢሉ ሂበኒ ነይሩ። እቶም ንእግዚኣብሔር ዝጽበዩ፣ ገብረ ምንም ኣትኾንም ኢሉኒ። ምኽንያቱ ንእግዚኣብሔር ስለ ትጽበ ብለኒ ነይሩ። እዚ ካብ ሰኺሩ፣ ኣብ ግዜ ደሞዝ ኣብቲ ገዛ ሓዲሩ ዘይፈልጥ ሰብ እዩ። ግን ኣብ ልቡ እንታይ ነይሩ መስለኩም? ካብ መስመር ዳ ወፂኡ እምበር እግዚኣብሔር ይርድኦ ነይሩ። ቀደም ብንእሽትኡ ከሎ ነጊሩኒ፣ ሆምቦይ እየ ነይረ፣ ናይ ሓደ ኣሜሪካን ፋሚሊ ክርስትያን ኢሉ። የፅርየሎም ገንዘብ እውን ዝብላዕ እውን ቃል ኣምላኽ ይምህሩኒ ነይሮም ኢሉ። ሕጂ እሱ ጠቒምኒ። ስለዚ እንታይ ንግበር ኣሕዋት? ግዜ ተዋሓደና ቀዳማይ ነገር ኣይንዕረምርም። ካብኡ ሓሊፍካ ግን እንታይ ኣሎ? እተን ዘለዋና 2 ደቂቕ፣ እዚ ቃላት ዝበልክዎ፣ እዚ ዓመት ክኸይድ ከሎ፣ ነስተማቕሮ። እግዚኣብሔር is ever present። ኣሎ ምሳና። ንበይንኹም ከለኹም እዚ ዘምርዎ፣ ተዛረብዎ፣ መስክርዎ። እግዚኣብሔር ቀረባ እዩ፣ ብጣዕሚ። እግዚኣብሔር ነመስግነሉ ህይወት እዩ ክንነብር ዝደልየና። እግዚኣብሔር ርእሲ ኩሉ ሓድሽ ምጅማር እዩ ዝደሊ። ከምቲ ርእስትና፣ ከምቲ ሶም ዝብልዎ ጽቡቅ ገይሮም፣ ኒው ቢጊኒንግ እዩ ዝደሊ እግዚኣብሔር። በቲ ቀደም እንዳኸሰሰ እዚ ክብለካ ኣይደልን እዩ። ብጣዕሚ ከምዚ እንዲኻ ነርካ፣ ዘይትረብሕ ክብል ኣይደልን እግዚኣብሔር። ከምዚ እንዲኻ ነርካ፣ ሰራቂ እንዲኻ ነርካ፣ መታለሊ እንዲኻ ነርካ፣ ሓሳዊ እንዲኻ፣ ኣይኮነን። ሓድሽ ጀምር ወደይ፣ ነጻ ኢኻ እዩ ዝብል እግዚኣብሔር። ቴክ ኬር።